ኣቤት፣ ኣዕሪፍኪ ዶ? እወ፣ ኣዕሪፈ። ማይ ጋድ፣ ገሪሙኒ እኮ እዩ ዘሎ። ከመይ ኢልኪ ኢኺ መጺኺ? ሳርፕራይዝ ክገብረካ ኢለ እንድየ። እንታይ ሳርፕራይዝ ደኣ? ባዕለይ ምተቐበልኩኺ እንዶ እቲ ቤቲ። ንኽንደይ ግልጣማት ከማን ንቕበል ኣለና። ኢትስ ኦኬ፣ ገልጠምጠም ከኣ ከብለካ ኣይደለኹን። እዋይ ቤቲ፣ ስልኪ ዝነበርክስ ሕምባሻ ፎርኖ እኳ ኢኺ መሲልኪ። እዋ፣ ቁሩብ ሕፍስፍስ ኢለ ዶ ሓቀይ? እዋ፣ እንታይ ሕፍስፍስ ኢለ ደኣ? ሕጉስውስ ኢልኪ እምበረይ። ኣይሰሌ። ካናዳ እሞ ከመይ ረኺብክዮ? ደሓን እዩ። ዋ፣ ደሓን እዩ ትበልኒ? ዋ፣ ጽቡቕ ይበልኒ። እዛ ኩላ ሰብ እንድያ ፕሮሰስ ገይራ ንካናዳ ትኸይድ ዘላ። ከምኡ ይመስለካኒ በጃኻ። ኣብ ምስ ከድካ ኢኻ ኩሉ ነገር ትሪኦ። እዋይ ቤቲ፣ እንታይ ደኣ ናይ ደሓን መጺኺ? ማለት ፋሚሊ ዝርኢ ኣለኪ ድዩ ኮይኑ? ምሉቕ ኢለ ንኽልተ ሰሙን ክዘናጋዕ እየ መጺአ። ክዘናጋዕ ማለት ከመይ? ሰሌ፣ ኣነ ንስኻን ብዘይጠቅም ነገር ኢና ተፈላሊና። ዋይ፣ ኣቲ ቤቲ፣ ንዝሞተ ነገር እንዶ ኣይትዘክርዮ። እንታይ መምጽኢኽስ ንገርኒ። ፍቕርኻ ግን ኣብ ልበይ ኣይሞተን። ዋዕ፣ እንታይ ኮንኪ እቲ ቤቲ ትላገጺ? ኣብ ላግጺ የለናን በጃኺ ኢለኪ። ስጋ ማማ ሰሌ፣ ናፊቐካ እየ መጺአ። ዋ፣ ቤቲ፣ ዘይእመን። ንዓይ ንሰሌ ናፊቕክስ ካብ ካናዳ መጺኺ? ሓሊፉ ጽምዋ ነጊሱ። እሞ ኸኣ ዘክርዮ ነቲ ዝገፋዕክዮ ሰሌ። ሃዲኡ ኩሉ ሰብ እውን ደቂሱ። ፍቕርኻ ክወጸለይ ኣይከኣለን ሰሌ። ዕላማ ስለ ዝነበረኒ ስምዒተይ ቀቲለ ዝበዝሕ ግዜ ኣብ ስራሕ የሕሊፈዮ። ኣለኹ ኣስኪለ። ትዝታ ናይ ፍቕርኻ ግን ወትሩ ኣብ ኣእምሮይ ካብ ምምላስ ንደቓይቕ እውን ኣየዕረፈን። ምስ መሰየ። መስጣይ ወሪዱኪ ክኸውን። ኣቲ ከመይ ዲኺ ገፊዕክኒ? 6 ወርሒ ብድሕሬኺ እኮ ኣይብላዕ ኣይስተ፣ ናይ መስተ፣ ናይ ሽጋራ፣ ፈቖዶ ባራት። ኣብ ህይወተይ እቲ ዝኸበደ ትዝታ ገዲፍክለይ ኬድኪ። ኢለ ተመኪሐ። እሱ ደሓን ካልእ መዓልቲ ንዘራረበሉ። ሕጂ ግን ይቕሬታ ሓቲተ ፍቕርና ከሐድስ እየ መጺአ ዘለኹ። ይቕሬታይ ተቐቢልካ ኸኣ ካልእ ዕድል ክትህበኒ ተስፋ እገብር። ኣብኡ ኸኣ ኩሉ ነገር ከም ዝሓሰብክዎ ይጸንሓኒ በጃኻ። ሕጂሲ ተጣዒሰስ ተመሊሰ ኣለኹ ናባኻ ዲኺ ትብልኒ ዘለኺ? ማለት ከምኡ ድዩ ዘስምዕ ዘሎ? ሰሌ፣ ዝዛረቦ ዘለኹ ግልጺ ይመስለኒ። ስጋብ ሕጂስ ሰብኣይ ወይ ዓርኪስ ኣይሓዝኩን ዲኺ ትብሊ ዘለኺ? ከምዚ ኣነ በይነይ ዕንክሊል ዝብሎ ዘለኹ? እሱ ከረድኣካ ግዜ ክወስደለይ እዩ። ሕጂ ግን ናፊቐካ ስለ ዘለኹ ኣብቲ ሒዘዮ ዘለኹ ሆቴል ብሓንሳብ ንኺድ። ንዓኻ ከሐጉስን ምሳኻ ክሕጎስን እየ መጺአ። እንታይ ትብሊ ጓለይ? እሞ ዶላርሲ ጸዓዒንኪ መጺኺ ዘለኺ ማለት እዩ? ኣየ ሰሌ፣ ከም ኣለኻ ከይተቐየርካ። ደሓን ኣጆኻ፣ ዓቕሚ ነብስናስ ሒዘ መጺአ ኣለኹ። ደሓን፣ ሕጂ ሰብ ዝርከብ ኣለኒ እንድዩ፣ ንስኺ ሆቴል ኪዲ፣ ደሓር ክድውለልኪ እየ። ኖ ሰሌ፣ ፕሊስ፣ ንደቓይቕ ትኸውን እውን ክትፍለየኒ ኣይደልን። ቤቲ፣ ንዓመታት ተፈሊኽና ዋላ ሓንቲ ይበልናን። ሕጂ መጺኺ ንደቓይቕ ዶ ንኻልኢት ኣይትበልኒ። እዋ፣ ደሓር ከኣ ኣነ ኣብዚ ሓዳር ድየ ገይረ፣ ሰበይቲ ድዩ ዘለኒ? ዋላ ሓንቲ ከይፈለጥክስ ጎቲትክስ ናብ ሆቴል ክትእትውኒ? ደሓን ሰሌ ሓወይ፣ ሓዳር ከም ዘይገበርካ ኣረጋጊጸ እየ መጺአ። ሕጂ ግን ሒዘልካ ዝመጻኹ ህያባት ኣሎ፣ ብሓንሳብ ኮይና ንርኣዮ። ኩሉ ሰብ እውን ደቂሱ። ዝጎደለ ተሃልዩ ኸኣ ንዓኻ ደስ ዝበለካ ርኢኻ ትገዝእ። እዋይ። ሰሓቕካ ኸኣ ናፊቐዮ ኣለኹ በጃኻ። ኣስኪለ። ከምኡ ናይ ኣምላኽ። እንሆ እንዶ ድሕሪ 5 ዓመት ገጽ ንገጽ ኣረኣየና። ቤቲ፣ ተመላላሲ ግን ከይትገብርኒ። ፕሊዝ፣ ኣነ ብድሕሬኺ ሓንቲ ትኹን ጌጋ ኣይፈጸምኩን። በስ ተኣማመን ሰሌ ሓወይ። ንጌጋይ ብጌጋይ ኣይደግሞን እየ። ኣጆኻ። ኣነ እዛ ዘሕለፍክዎ ባዕለይ እየ ዝፈልጦ። ኣጆኻ፣ ናይ ዘለኣለም ቀዋሚ እየ ክገብረካ። ሰማዕኩ ኣነ ይኣክል ሰኪሐ። ስንክሳር እኮ ኮይኑ። ከዳዕ ውዕል ዘይብሉ ከይተሰናበተ ዝጠፍእ ቢሉ። ኣስያስ ዝወዲ። በቃ፣ ኣኽለኒ። ወዲያ ከይኮነ ሳሲ ትቕድመና። እዋይ። እዚኣ ኸኣ ናይ ወድኺ። ኖ፣ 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 ኖ። እዚኣ ኸኣ ናይ ወድኺ። ኣስያስ፣ ኣስያስ፣ ኣስያስ። ብልዕ በሉ፣ ብልዕ፣ ብልዕ፣ ብልዕ። ኣነ ኣኽለኒ። ብላዕና፣ ብላዕ፣ ኣቢ። ብላዕ ዝወዲ። ወዲ ሓትኖ፣ ብላዕ እስኪ። ኣቤል ወደይ። ዓዲ ሓሰመናን፣ ኣቤል ወደይ። ባ። ን? ምልውልው ኢላ። ያ። መርዓ ምስ ሰማዕኹ እሞ ግደፎ ዝወደይ። እ? ንሳ ኸኣ ጽብቕቲ ቆልዓ እያ። መሪጽክሉ? መሪጸ። ርኢኻያ ዶ? ክንደይ ጎበዝ ትሰብራ ኣላ። ትሕትና። ትሕትና። ዮሴፍ ወደይ እሞ በይርድኦ። ዳበላዕኺ በሊ። ይበልዕ ኣለኹ። ብልዑ፣ ዳበላዕኺ። ብልዑ፣ ብልዑ እዞም ደቂ። መስቀል። ላዕ፣ ላዕ። እምበር እታ ቆልዓ ትሕትናኣ። እዋ። እዚኣ? ትምነ እያ በቃ፣ ሴት ሓውኻ ክትከውን። እወ። ሰበይታ ኢለ እንዴ? ኮንዶ ደኣ ከይትብል ከይትሕዘልና። ሕጂ ኸኣ ቸብ ትብለላ ኣለኻ እዛ ሰበይቲ? እዞም ደቀይ። ወይ። ቀዲመካ ዶ? ዋ። ጉያ ጉያ እንዲኻ ጌርካዮ። እዛ ኣደይስ ቀዲምካያ። ብልዕ እዞም ደቀይ። ይኣኽለኒ፣ በቃ፣ ዳበላ፣ በቃ፣ ዳበላ። በቃ። ካብቲ ገዛ ቁሩብ ንፋስ ተተሃረምኪ ኢልና እኮ ኢና ናብዚ መፂናኪ። ኣይ፣ ግደ ሓቂ፣ ዮሴፍ ወደይ፣ ጌርኩሞ ደኣ እምበር፣ ንሕናስ ገዛና ደኣ፣ ገዛና እዩ ዘጸብቐልና፣ ዋእ። ኣቲ ኣደይ፣ መዋእልኪ ናብ ገዛ? ዮሴፍ ወደይ፣ ገዛኻ ዝመስልዎ የለን። ብልዑ እስኪ፣ ብልዑ። ኣረ፣ በላዕልና። እንታይ ደኣ እዛ ቆልዓ ይዓደምኩማ እንዲኹም? ምሳና እኮ ምተመስሐ። ኣደይ ኣሰኪፍክኒ ኢኺ እምበር፣ ኣነ እዛ ቆልዓ ትትረፈኒ። ርኢኽዮ ምሽ ተዓርካ ኣብ ገዛ መፂኡ ዓበድበድ ክብል? ኣታ ናትካ እንዶ ግበር፣ ዮሴፍ። ዋ፣ ኣንተ ይሓፍር እንዲኸ? ኣረጊት ሰብኣይ ርእሱ ዝመለጠሲ ነዛ ህፃን ቆልዓ? ገሪምኒ እኳ እዩ። ኣንተ ከመይ ኢሉ እዩ እዚ ግዜ ተቐይሩ? ኣደ፣ ኣነ ኸ ንእሽተይ ቆልዓ ኮይነ እረኣየኪ ኣለኹ? ንእሽቶ ወ፣ ወይለከ። ደሓን፣ ደሓን፣ ጀሲ ሓወይ፣ ጉዳያ ባዕለይ ከረግጸ እየ። ኣንታ ሱቕ እንዶ በሉ። ምስ ኣቦኣ እንድሕር ተረዳዲእና፣ ኣቦኣ እንተሂብናሲ እንታይ እዩ ጸገም ዘለዎ? ካብ ስድራኣ ኸኣ ትወጽእ ኣይኮነትን። እዛ ቆልዓ ጽቡቕ ገይረ ፈልጣ እየ። ከነገድዳ ብሓይሊ፣ ብሓይሊ ኸኣ እሞ ይምርዓዋን እየ። በፍንጫ ትምርዖ ኸኣ እብለካ ኣለኹ። ኣደ! ኣደይ ትበለኒ። ዝጠቕማን ዘይጠቕማን ኣራሪኻ መጺኻ ክተዋርደኒ ይኮንካን። ሰሚዕኻ ኣለኻ? ሓዳር ከኣ ብሱሩ ተሓዝካዮ እዩ ጽቡቕ እብለካ ኣለኹ። እሞ ዝተተኽለ ሱር ቦንቂረ ድየ ናተይ ሱር ክተክል? ትተክል እወ። ንዓኻ ጥራሕ ዝምእምእ ይኹን። ኣደ፣ ኣብ ዘይደልዮ ነገር ትቕርቅርኒ ኣለኺ። ክቕርቅረካ እየ ዮሴፍ ወደይ። ቅድሚ ሕጂ ውሽጠይ ሕርር እንዳበልኩ ከለኹ ሸለል ኢለ ዝሓለፍኩኻ ኣኽለኒ። ወይለከይ። ክንምሳሕ ዲና መጺና ክንናገር? ኣንታ ሕጂ ስባ ንዓይ ስምዓኒ። ሕራይ በቃ። ኣደ፣ ሓንቲ ኣላ ዶ ክድውለላ ትርእያ? ደሓን። ምርኣይ ንርእያ ጸውዓያ። ካብዛ ቆልዓ ግን ፈልከት ምባል የለን። ሕራይ ደሓን። ንዓ ቅድም ትርእያ። እንታይ ዝበልዎ ጸወና እዩ ወደይ? ኣንታ ኣቤል ወደይ? እዋ እንታይ እዩ ኮይኑ ብሓደ ምርጋጽ ስኢኑ እዚ ቆልዓ? የቕልል። ሄሎ ሱዚ። ሰሌ፣ እንታይ ንግበር ክብለካ ኢለ እየ ቆጺረካ? ኣነ ካብዚ ንላዕሊ ተወዲእኒ። ወላ ሓንቲ ዝገብሮ ነገር የብለይን። ብቐደሙ ገጽ ስለ ዝረኣኺ ኢኺ ጸጊብኪ። እንታይ ማለትካ እዩ? ኣቲ እንታይ ኢኺ ተገልቢጥኪ ብላዕሊ ትኾንለይ? ቀስ ኢልካ እንዶ ረዳእ እንታ ሰሌ። እንታይ ኢኻ ኾንካ? እንታይ እየ ክረዳእኪ? ህይወት እኮ ኣስኳላ ኣይኮነትን። ቢሮን ጥራዝን ሒዝካ ኮፍ ኢልካ ትመሃሮ። እሞ? ኣቲ እንታይ እሞ? ብፍቕሪ ነዊሕ ተጓዒዝና። ኣይ፣ ኣነ እሞ ፍቕሪ ክብሎ የሸግረኒ እዩ። እዋ፣ እንታይ ደኣ? ምዕባይ ቆልዓ። ሰሌ ግደፈና እንዶ። እንታይ 10 ግዜ ዕብየኪ ዕብየኪ። እቶም ዘዕብዩና ስድራና ከማን ከምኡ ይበሉና። ሕማም። ብሕጽር ዝበለስ እንታይ ክገብረልኪ ክትደሊ ኣለኺ? ሰሌ ኣነ ንዓኻ እየ ዝፈቱ። በቃ ውድኣለይ። እሞ ብምንታይ እየ ክውድኣልኪ? እንድዒ በቃ፣ እንድዒ። በቃ እንድዒ? ኦኬ ጽቡቕ። ብእንድዒ ዝውዳእ ጉዳይ እንተሎ ከኣ ንጽበ። ኣታ ሰሌ በጃኻ፣ ተቐዳዲምካ ሕጸ ግበረለይ። ኣቲ ቆልዓ፣ እቲ ሕጸ ብምንታይ ድዩ ክግበር? ሽማግለ ስደድ ኢልክኒ። ሽማግለ ከኣ ክሰድድ ሕራይ ኢለኪ። እሞ ሽማግለ እኮ ናብ ስድራ ኢኻ ትሰዶም። እሞ ምጽእዮም ስድራኺ። ይምጽኡ ይሰደልኪ። ምምጻእ ደኣ ባባ እኮ መጽእ ኣለዎ። ግን እንታይ ግን? መጺኡስ ንጆሲ ድዩ ተመርዓዊ ክብለኪ ደልዩ? እወ፣ ንሱ ደኣ ከምኡ እዩ ዝብል ዘሎ። እዚ እሞ ፈጺሙ ኣይክውንን እዩ። ፈጺምኩም ከኣ ኣይትሕሰብዎ። እሞ ሰሌ ዓምያን እዩ። ካብቲ ቦኽ ዝገበረልኪ እኮ ኣነ ዝገበርኩልኪ በዝሕ። ኣብ ሕጂ በጺሕስ ንብላሽ ክኸይድ? ኣይትሕሰብዮ። ነቦኺ ንገርዮ፣ ኣይትሕሰቦ በልዮ። ኣታ ሰሌ፣ ኣነ እሞ እንታይ ክገብር? ተቐርቂረ እኮ። ኣቲ ብነብስኺ ስኸ ቅርቅርቲ ኢኺ፣ መንቀርቀር። እንታይ እየ ገይረካ 10 ግዜ ብዝረኸብካን ስቕ ኢልካ ትጸርፈኒ? ወሰበይትኻ ዲኮንኩን? ወሰሌ ከተኽብረኒ ትኽእል ኢኻ? ናይ ጽባሕ ኣደ ደቅኻ እኮ እየ። ኣቲ ቆልዓ፣ ኣነ ንዓኺ ስለ ዝፈትወኪ እየ ኣብዚ ከርተት ዝብል ዘለኹ ምሳኺ። እዚ ንፋስ ባህ ኣይብለንን እዩ ዘሎ። ኣነ ንስኽን ንገብራ ሓደ ነገር ዶ ክነግረኪ? ጽቡቕ ሕራይ፣ እንታይ እዩ? ከጥንሰኪ እየ። እንታይ? ክቕብቅበኪ እየ። ደሓር ኣብ ዝበጽሕዎ ንሪኦም። እዋ። እዚኣ እያ እታ ዝበለጸት ፍታሕ። ንዓይስ ከተጥንሰኒ? እነፍሓኪ እወ። እንታይ ደኣ ስቕ ኢለ ንበልዓ ክበኪ? ዋ፣ እንታይ ዲኺ ክትብሊ ጸኒሕኪ? ኣደ ደቅኻ ክኸውን እየ ዶ ገለ ክትብሊ ጸናሕክን? ኣነ እኮ እሞ ብስነ ስርዓት ምስ ተመርዓኻኒ ኢለካ። ኣቲ እቲ መርዓበይ ምስ ተረኽበ እዩ። ዋዕ! ምሳኽስ መርዓ ክርከብ። ኣነ ምስ ስድራይን ገለ ንባእሲ። ክገድፈኪ ዶ እሞ ኸኣ? እዋ። እወ። መመሊስኪ እኳ ኢኺ ተሕርቕኒ ዘለኺ። ፈትወካ እየ ሓቢቢ። ፈትወካ እየ። ኣነ ኩሉ ግዜ እየ ምሳኻ ክህሉ ዝደሊ። እሞ ብሓቢብስ ኣበይ ኢና ክንበጽሕ? ኣዱሊስ ኦንላይን ወኪል ናይ ቤላ መጎጎ ኮይኑ፣ ሕጂ ድማ እታ ሶኬት ቤና ክትገዝኡ ንትደልዩ ሰባት ብኦንላይን ወይ ድማ ኣብ ድኳና መጺኹም ክትገዝእዋ ከም ትኽእሉ ክንሕብረኩም ንፈቱ። ከም ተወሳኺ ድማ ኣገልግሎትና ብምስፋሕ ናብ ዓዲ እንግሊዝ፣ ኖርወይ ከምኡ ድማ ስዊዘርላንድ ኣዝዩ ስሉጥ ኣገልግሎት ከም ዝጀመርና ክንሕብረኩም ንፈቱ። ከምኡ ድማ ነቶም ብብዝሒ ክትእዝዙ ትደልዩ ትካላት፣ ድኳናት፣ ሬስቶራንትታት ከምኡ ድማ ኦፊሳት ብናጻ ኣገልግሎት ኣብ ዝደለኹሞ ቦታ ክነብጽሓልኩም ከም ንኽእል ክንሕብረኩም ንፈቱ። ነቶም ብኦንላይን ምእዛዝ ዝተሸገርኩም ብቁጽሪ ቴሌፎንና ብዋትሳፕ ወይ ድማ ደዊልኩም ክትእዝዙና ከም ትኽእሉ ክሕብረኩም ንፈቱ። ብኣዝዩ ብሉጽን ጽፉፍን ናይ ስእልን ቪድዮን ኣገልግሎት ዝፍለጥ ኤበን ኤዘር ፒክቸርስ ኣብ ውሽጢ ኣዱሊስ ኦንላይን ሾፕ ኣብ ከተማ ሄልቨርሱም ሓድሽ ስቱድዮ ከፊቱ ከም ዘሎ ክሕብረኩም ንፈቱ። ጥዑም በሊና እዞም ደቂ ጥዑም በሊና። ጆሲ። ሱዚ። ደሓን ዶ? ጽቡቕ። ከመይ? ሰላም። ሱዚ። ደሓን ዶ? ደሓን ዶ? ከመይ ከመይ? ኣላ። ሱዚ፣ ምስ ማዘር ተላሊኽኒ ሓቂ? እዋ። ማዘር ከመይ? ተረጋጊእክን ዶ? ተረጋጊእና። ኣበይ ከ ክንኣቱ? ውሽጥና ብሕሩር ተቐቢልናዮ እዛ ጓለይ። ደሓን ከኣ ኖርማል እኮ እዩ። እዋይ ኣንቲ ጓለይ፣ እዝስ ኖርማል ኮይኑሲ ኖርማል ክትብልኒ? ማለትሲ ኣብ ክውን ነገር እሞ እንታይ ክትገብር ኢኻ? ምስ ዝሞተ ዶ ሞት ኮይኑ? ሱዚ እንታይ ክትሰቲ? እውይ፣ ምስዛ ጸሓይሲ ቢራ በኣ ዝደሊ። ቢራ? ቢራ ክትሰቲ? እወ። ሱዚ፣ ለስላሳ ይሕሸካ? ውይ፣ ምስዚ ጸሓይ ገለ ለስላሳ በጃኻ ግደፈና። ቢራ እንዳ ኣዘልና። ግደፋ ዝወደይ፣ ደስ ዝበላ ትስተ። እሳ ዝለመደቶ እያ ገይራ። እዘን ናይ ባራት ከኣ ግርም ገይረን እየን ዝኾናልካ። እዋይ። ደሓን ስተይ። ኣይ ናይ ካብ ሓደ ክልተ ትሓልፊ ኮንኪ ኢኺ። ከቢዱኒ። ክስታይ ከኣ እባ ጠምየ ኣለኹ እባ ጥብሲ ኣዝዘለይ። እሺ። ምናት ኣነ ጥብሲ። እንታይ ጸገም ኣለዎ? ወሸለ በሊዕኺ? እዋ፣ ወሸለ በሊዕኺ? ወይለከ፣ ትበልዕ እወ። ኣንታ እቲ ነብሳ ትርእዮ ዘለኻ? ዓዲ ኣነ ስክፍታ ገለ ይፈቱኒ። ሓቅኺ። እንታይ ዘሰክፍ ኣለኪ? ጸላኢና ሰከፍ። እዋ። ኢደይ ክሕጸብ። ኣንታ ዮሴፍ ወደይ፣ ነዚኣ ኢኻ ተላለየ ኢልካ ጸዊዕካለይ? እዚኣ እያ እታ ጓል? ወደ፣ ፈቲኽያ ዶ? ወይ ጉድ። ብዙሕ ጽቡቕ ነገር ኣለዋ። ዮሴፍ ወደይ፣ ንዓኻ እዩ ከምኡ ዝመስለካ ዘሎ እምበር፣ ካብዚኣ ጽቡቕ ዝበሃል የለን። ኣነስ ወቓሕ ኣይበለትኒ እኳ። ኣደ፣ ኣነ እምበር ንስኺ እኮ ኣይኮንክን ክትምርዓውያ። ዮሴፍ ወደይ፣ ቅድሚ ሕጂ እውን ከምኡ ጌርካ ኢኻ ኣደናጊርካና። ኣነ ኸኣ ብትምርዐወን ይሓምም ኣለኹ። እተን ተምጽአን ካበይ ኢኻ ተኣራርየን ኣይፈልጥን። ሕራይ ሕጂ ግደፍዮ ትመጽእ ኣላ ቀስ በል። እዋ። ሱዚ። ኣይትበልዑን ዲኹም ደኣ? ሕጂ በሊዕና፣ ብልዒ። ብሓቂ? ወይ ጉድ። ወይ ጉድ። ንብላዕ ማዘር። ክሪኤና እዛ ጓለይ። በስመ ኣብ ኢልና ተመስገን ኢልና ኢና እዛ ጓለይ። ንበይነይ ዲኻ? ኣብ ውሽጢ ዘሎ እዋ። ዝም በል ኣቤል ወደይ። ገለ መዓት እኮ እዩ ተረኺቡ። ኣነ ንበልዕ እየ፣ ሰብ ብልዒ። ዋ። ኣቤል ወደይ። እዋ። ኡፍ፣ ጠምየ ጸኒሐ፣ ተመስገን። ዘይትበልዒ፣ እቲ ሸውሃትኪ ግርም እዩ ዝመስል። ጸጊበ፣ ይኣኽለኒ። ሱዚ፣ ተደይ ጸጊብካ ትውስኺ ትኽእሊ ኢኺ። ኖ፣ ኖ፣ ኣኽለኒ። ጸጊበ እየ። ጀስሞ ምስ ማዘር ከመይ ተሕልፎ ኣለኻ ግዜኻ? ምስ ማዘር ጽቡቕ። ንሃለኪ ዘይሓሰብናዮ ናፍቖትና ነውጽእ። ጉዳይከ ናበይ ገጹ እዩ? ጉዳይ ጽቡቕ እዛ ጓል። ኩሉ ተሳሊጡ። ከመይ ዝበለት ጓል ኣምጺናሉ ኣለና። ምሽ? ጽቡቕ። እዛ ጓለይ፣ ከምኡ ኢልኪ ትጠምትለይ ወደይ? ዓይንኺ ኣክቢ። ሱዚ፣ ደሓር ደልየኪ ኣለኹ። ማዘር ገዛ ከብጽሓ እሞ ክድውለልኪ እየ። ዋላ ትደውለለይ። የቐንየልና። ብሩኽ መዓልቲ። ወሸለ ከይዳ እወ። ኣኸ ዝመስሎ። እዋይ ዮሴፍ ወደይ። ኣታ፣ ኣንታ ከመይ ኢልካ ኢኻ ዓይንኻን ልብኻን ተደፊኑ ዘሎ? ትዕደም ጓል ገዲፍካሲ ነዚኣ ሒዝካለይ መጺኻ? ኣንታ ከመይ እዩ እቲ ልብኻ ናበይ እዩ ከይዱ? ኣደ፣ እዋ። ንዓይን ንዓኽን ዓቕሊ ከድልየና እዩ። ጆሲ ሓወይ፣ ኣዋልድ እኮ ምልኤን እየን ዘለዋ። ማዘርከ ቁሩብ ኣይትትረሪ፣ ፍኹስ በሊ። ኣቤል ወደይ፣ ምትራር እዩ ዘዋጽእ። ዮሴፍ ትርእዮ ኣለኻ ቁልፊ ፈቲሑ እዩ። ደሓን ደሓን ኣጆኺ፣ ናይታ ሓንቲ ጉዳይ ባዕለይ ክውድኦ እየ። ኣይ ኣቤል ወደይ፣ ኣታ ናታ እንዶ ግደፍዎ። ምስ ኣቦኣ እንድሕር ተሰማሚዕናሲ እንታይ እዩ ዘለዎ? ኣደ፣ ኣነ ኸኣ ብሓይሊ ኣገዲድና ከነምጽኣ ኣይደልን እየ እብለኪ ኣለኹ። ፋይ። እንካ ደስተይ። ህይወትና ሕጊ ስሕበት ኣለዋ ኣሮን። እንታይ ማለትኪ ኢኺ? ዓስቢ ሃነፍነፈይ ሕጂ ክፈሎ ኣለኹ። ሓንሳብ ሓንሳብ በይነይ ክኸውን ከለኹ ምስ ድኽነተይ ኣብ ዓደይ ምሓሸኒ እብል። ኣልማዝ፣ ጸገምኪ እኮ ተመስገን ስለ ዘይትፈልጢ፣ ጫፍ ዕግበት ዘይምፍላጥኪ። ከመይ ማለት? ተገደደ ተገደደ፣ እቲ ደገ ኬድካ ገንዘብ ናይ ምርካብ ሕልምኺ ስሚርኪ ኣለኺ። ሃይ፣ መዘዙ እንደሞ ከፊኡና ኣሮን። ኣልማዝ፣ መዘዝ ዘይብሉ ጸጋም መንገዲ እኮ የለን። ኣነ ግን ሕጂ ከም ሓውኺ ዶ ክመኽረኪ? ብሕሉፍ ምጥዓስ ትርጉም የብሉን። ንዓይ ማዕረ ክንደይ ንድሕሪት ጎሲሱኒ ከም ዝነበረ ንስኺ ጥራይ ትፈልጢ ኢኺ። ድሓር ከኣ ብዙሓት ኣሕዋትና ዝገብርኦ እኮ ኢኺ ጌርኪ። ኣብኡ ምስ ከድክን እንታይ እቲ ህይወት ዝቐየረክን ንዓኽን ንምልከት። ጆሲ ብሕሊና ቀጽዓኒ ኣሎ። ብዛዕባኡ እንዶ ግደፍዮ። ብዓቢኡ እኳ ልቦና ዕብዩ ይቕረ ኢልኪ ዘሎ። እሞ ንሱ እኳ እዩ ድቃስ ዝኸልኣኒ ዘሎ። ኣልማዝ፣ ሓቂ ዘረባ ክንዛረብ፣ ኣብዚ ሰዓት እዚ ወላ ሓንቲ ድቃስ ዘኽልእ ነገር የብልክን። ጸገምኪ ኣብ ርእስኺ እዩ ዘሎ። ከመይ ማለት? ከመይ ዶ? ጽቡቕ። እቲ ቅድሚ ሕጂ ድቃስ ዝኸልአኪ ዝነበረ፣ ምስ ጆሲ ብሓዳር እንዳሃለኺ፣ እቶም ቆልዑት ከኣ ካባይ ስለ ዝወለድኪ እዮም እንድዩ። ያ። እቲ ቀንዲ ፍርሕኽን ጭንቀትክን ዝነበረ ከኣ፣ ጆሲ ነዚ ጉዳይ እዚ እንተፈሊጥዎ ዝብል እዩ ነይሩ። ትኽክል። መዓልቲ ሓልዩ ከኣ ተተኲሱ ኣሎ። ጆሲ ፈሊጡ። ንዓይ ከኣ ገጽ ዘቀያየር ኢኺ። መቸም ጆሲ ምስዚ ኩሉ ብልዕሊኡ ዝተፈጸመ በደል ምሳኺ ከም ዘይቅጽል ትፈልጢ ኢኺ። ንሱ ደኣ ከመይ ኢሉ ክሓስቦ? ኣነ ከኣ ደቀይ ምዃኖም ኣሚነልኪ ኣለኹ። እቲ ናተይ ስንፍና ንድሕሪት ገዲፍኪ ማለት እዩ። እዞም ቆልዑት ግን ክቕበሉኒ ኣይከኣሉን። ዕጭ ሓንፊፎም። ንሶም ከኣ ሓቆም እዮም። ኣበይ እሞ ክፈልጡ? ስምምዕና ግን ኣነን ጆሲ ፈቲሐ ብሓሳብ ክንቅጽል እዩ ነይሩ መስለኒ። እሱ ግደፍዮ። መግለጺ ዘይብሉ ናተይ ድንቁርና እዩ ነይሩ። እስከ ሕሰብዮ። መሪቕካ ነፍቃሪትካ ንኻልእ ጓና ዝሃብካዮ፣ ተመሊሳ ተፋቲሓ ክትመጸካስ ካብዚ ዝዓቢ ዕሽነት ኣሎ? ከተንሳሕብ ቃልካ ክትዓጽፍ እምበር ደሊኻ ኣሮን። ዘይኮነ፣ ቃለይ ኣይዓጸፍኩን። ሓዳር ኣፍሪሱ ሓዳር ክምስርት ዝሓስብ ደንቆሮ ኣሮን። እቲ ከምኡ ክሓስብ ዝኽእል ዝነበረ ኣሮን ሕጂ ኣብ ውሽጢ የለን። ኣርሒቐ ኣዕሚቐ ቀቢረዮ እየ። ሕጂ ግን ሓደ ነገር ክብለኪ ኣልማዝ። ኣነን ንስኽን ኣብ ዓብዪ ጌጋ መንገዲ ኢና ጸኒሕና። ወይ ደኣ ልቦና ጆሲ ኣቕሊልዎ እምበር፣ እዚ እኮ የቃትል እኮ እዩ። የቃትል፣ የተሓራርድ። ንዓይስ ብኻ ቀቲሉኒ ወዲ። ኣቲ ግደፍዮ እንዶ እዚ ናይ ሰነፋት ዘረባ። ደጊምኪ ከማኒ ካብ ኣፍኪ ተውጽዮ። ኣነ ዝገርመኒ ዘሎስ፣ እንታይ እዩ ሕጂ ዘሕመክን ተስፋ ዘቑርጸክን ዘሎ? ንዕቀትኩም፣ ንዕቀትኩም ኣሮን። ዘይነዓቕናኪ፣ ኣንሕና እኮ ብሰላም ኢና ርሒቕናልኪ። ናይ ጆሲ ምርሓቕ ተኾነ ትሑዝ እዩ። ኣነ ኸኣ ዝሓለፍክዎ መንገዲ ርእየ ካባኺ ክርሕቕ ወሲነ። ሰብ እኮ ካብ ዘይደለዮ ሰብ ክርሕቕ መሰሉ እዩ። ዶስ ከምቲ ዝነበርናዮ ዳተቋሰልና ኢና ክንነብር ደሊኽና? ንምንታይ ኢኺ ከም ቀደምና ዳተቋሰልና ክንነብር ትደሊ ዘለኺ? ምሳኺ ህይወት ኣይደለናን፣ ትገድፍና። ብሓይሊ ምሳይ ህይወት ቀጽሉ ዝበሃል ዶ ነገር ኣሎ እዩ? ተግደፈና እንዶ፣ ብሓይሊ ምሳይ ቀጽሉ ዝበለኩም የለን። ኣቲ ርእየኪ እንድየ ዘለኹ። መዛረቢ ስኢንኪ ዶ ኣይኮንክን ኢኺ ደድሕሪኡ ፍትሓኒ እንዳበልኪ ትጎዪ ዘለኺ? እዚስ እንታይ ይበሃል? ሕስድና ድዩ ቅንኢ? ሕጂ እንታይ ግበር ኢኻ ትብለን ዘለኻ? ኪዲ ንዓድኺ ደቅኺ ሒዝኪ። ምስ ጆሲ ጉዳይ ተሊኪ ከኣ ኣብኡ ምስ ተመልሰ ትረኻኸብሉ። ንምንታይ ኢኺ ትኣጉዲ ዘለኺ ኣብዚ? ምሳኻ ኸ? እዋ፣ ምሳይ ደኣ እንታይ ኣለኪ ድዩ? ጉዳይ ደቅኻ ኸ? ናይ ደቀይ ሕጂ ሓሲበ ዘምጽኦ ነገር የብለይን። ደቀይ ኣብ ሕቑፈይ ኮስኪሰ ተተዕብዮም ነይረ፣ ንዓይ ደስ ምበለኒ። ግን ኣይተዓደልኩን። ኣልማዝ፣ ከምዚ ኢልኪ 10 ግዜ ደቅኻ ክትብሊ ከለኺ ዘይስምዓኒ መስለኪ? ወላዲ እኮ እየ። ምሳይ ክስሕቑ፣ ክጻወቱ ባህገይ እዩ ነይሩ። ግን ከም ዝሓሰብክዎ ኣይኮነለይን። ሕጂ ግን ሓደ ነገር ክብለኪ። እዞም ቆልዑት እዚኦም ትኽክለኛ ኣቦኦም መን ምዃኑ እንዳነገርኪ ዕብዮም። ጽባሕ ንግሆ ክንዲ ሰብ ምስ ኣኸሉ፣ እቲ ሓቀኛ መንነት ኣቦኦም ከገድሶም እዩ። ኣነ ልዕሊ እዚ ወላ ሓደ ዝብለኪ ነገር የብለይን። ተኺኢልኪ ተናሲሒ፣ ሄልኪ ሓድሽ ህይወት ጀምሪ። ኣነ ካበይ ደይ ተሲኤ ዘለኹ? ኣልማዝ፣ ገለ ባበል ተዛረቢ። ክገድፈኪ ሕጂ። በጃኺ ጽቡቕ ጌርኪ ሕሰብሉ ኢኺ። ኩሉ ግዜ ዲኻ ትሓድገኒ? ሓንቲ መዓልቲ ጽባ ክማልኣኪ በለኒ። ኣበይ እሞ ክማልኣኪ ወሪድኒ? ኣታ ኣሮን፣ ፍቕርና ትዝ ኣይብለካን? ሱዚ ዕንኪላሎ፣ ችርስ ዳኣ ኣይትብልና። ችርስ። ሰሚዕካ ዲኻ ኣነ ጆሲ? እንታይ ኣሎ ድዩ ሓድሽ ነገር? ዓዲ ጓል ከም ዘምጸትሉ። መን እያ እስከ እታ መጽያ ዘላ? እንድዒ፣ ኣነ ፈልጣ? ሳቤላ። ሳቤላ መን? ሳቤላ ላታ ናተይ ዝብላ። ሰባብ ሰበይቲ እንድያ መጽያትና ዘላ። ከመይ ኢሉ ደኣ ዝኸውን ወደይ? ማለት ኣበይ ትፈልጣ? እንድዕለም በጃኺ ኢለኪ። ከምዚ ብቤተሰብ ገለ እዮም ተፋሊጦም። ውይ ጣጣ። እሞ ኸ ደኣ? ዋ፣ እንታይ እሞ ኸ ደኣ? ኣነ ኸሞ ስቕ ኢለ ደሰዳ? ንሳ ኸ እታ ቆልዓ? ንሳ ደኣ ከምዚ ትፈልጥያ ሸለብ ገለብ ትብል። መኣዝና ዝጠፍአት መሓስእ ትመስል። ኣነ ግን ዝግድሰኒ ኣይኮነን። እምባ፣ ሕጂሲ ስድራኣስ ንጆሲ ኢላ ለመርዓዋት ኢሎምኻስ እንታይ ክትገብር ኢኻ? ደሓን፣ ደሓን፣ ከርእየኪ እየ። ናተይ ሾርት ካት ሜተድ ዝበሃል ኣሎ። ከመይ ገይረ ሕዛስ ባዕለይ ይፈልጥ። ዋይ ሰሌ፣ እዚ ኩሉ ሳቤላ፣ ሳቤላስ በቃ። ኣቲ በቃ ዝበሃል ነገር የለን። ተደራሪቦም ዋላ ይምጹኒ፣ ከርእየኪ እየ። ኣብ ትሕቲ ቁጽጽረይ ክእትዋ እየ። ሓንቲ ዶ ክመኽረካ ኣነ? ኣጥንሳ። ክላ፣ ኣቲ ከመይ ዓይነት እሾኽ ድያ? ኣብዛ ነብሳ እኮ እያ ዘይተቕርበካ። እውይ፣ ኣነ ወላ ሓንቲ እንደ ዘይኣምነካ፣ ክሳብ ሕጂ ዲኻ ዘይቀረብካ? ኣቲ ንበዓል ንዓኽን ኢና ቀሪብናክን በሳ ከም ገለ እኳ እያ። ይፍትን ምሽ ገለ ፈሽለኒ፣ ገለ ገብር ይፈሽለኒ። በዓል ስኻትክን ደኣ ጥዑማት እንዲኽን ነይርክን። ናትክን ሓንቲ ለይቲ እያ ነይራ ምሽ? እዋይ ሰሌ፣ እዚ ኩሉ ኩሉ ስታይስ በቃ ከምዚኣ ኮንካ ተሪፍካ? ነቓጽ እያ ቆልዓ ብነብሳ። ድሓር ከኣ ኣበይ ከይትኸይድ ኢለ ብዙሕ ክስታይ ኣይገበርኳን። ሸለል ኢለያ። እሞ ሕጂ ደኣ ምስ ጆሲ ኲናት ክፍጠር በለኒ። እዋ፣ ኲናት ጥራይ? ጆሲ ወኒንዋ ማለት ኣነ መይተ ኣለኹ። ብሓጺሩስ ኣብዛ ዓለምሲ የለኹን እብለኪ ኣለኹ። እዋ፣ ጆሲ ከይምንጥለካ። ክላ፣ ንስኺ ኸኣ ሓሚቕኪ ደድሕሪኡ ጎሰስ ክትብሊ፣ ዋ፣ ግዜ በሊዕኪ ሱዚ። ኣታ እሞ ፈቲና። እምባ። ግን ርግጸኛ ኮይነ ክነግረካ፣ ይፈትወኒ እዩ። ናይ ኣዲኡ ገለ መታት ተዘይኣትዩና፣ ጆሲ ናባይ ዝመስል። ኣቲ ናብ ዝመሰለ ይምሰል። ኣነ ይግድሸንን እዩ። ናይ ጆሲ ይግድሸኒ፣ ናትኪ ይግድሸኒ። እንተ ኽኢልኪ ደፋፊእኪ ኣብ ዓራት መደቀስክዮ። ካብኡ ዝተረፈ ህውከት። ሓንቲ ክነግረካ ሰሌ፣ እስኻ ኣጥንሳ። እንተዘይኮይኑ ብፈኸራ ትምርዓዋ ይመስለኒ። ኩሉ ሰብ ኣፉ ክሕዘልካ እዩ ሽዑ። ንሱስ ሓሲበዮ ኣለኹ። ከመይ ገይረ የዘንግዓ እየ ዝሓስብ ዘለኹ። ነዚኣ ምቕብቃባ ጥራይ እዩ። እወ፣ ኣነ ርግጸኛ ኮይነ ክነግረካ፣ ሽዑ ስድራኣን ኣዲኡን ኣፎም ክሕዙ እዮም። ሽዑ ከዓ ጆሲ ናባይ ይመጽእ። ኣነ ግን ጆሲ ናባኺ ክመጽእ ኢለ ዝገብሮ ነገር ከም ዘየለ ክትፈልጢ ኣለኪ። ዋ፣ ኢሂ! ኣነ ንዓኺ ፈጺመ ኣይኣምነክን እየ። ምሳኺ ተማኺረ ከዓ ዝገብሮ ነገር ወላ ሓንቲ የብለይን። እንታይ መዓት እዩ ወደይ? እንታይ መዓት እዩ ገለ ይትበሊ። ተረዲእኽኒ? ምሳኺ ዝኾነ ውዕል ኣይግበርን እዩ። ውዕል ፈሰስ ኢኺ ብሓጺሩ። ደሓን ክንርእየካ ኢና ሕጂ ትገብሮ። ሱዚ፣ ነብስኺ ትፈልጥያ ዶ? እታ ደሓነይ፣ ጽቡቅ ገይረ ፈልጣ። ሕጂ ነብስኻ ፍለጣ እስኻ። ሳቤላ ክትከደካ እያ። ዋ፣ ጆሲ ኸኣ ከደኪ። ወይለይ። ይኸይድ። ኣንዳ ካብ መጀመርትኡስ ቀቢጸ እየ ነይረ እንደ። ወዓወይ። እቲ ካይግጭበኪ እስከ ሕራይ። ካይግጭበኪ ካይስሕበልኪ። ዋ፣ ወይለኺ ደኣ እስኺ ዕድሜኺ ዝኸይድ ዘሎ። ኣነ ደኣ እሞ ዕድመ ወዲ ተባዕታይ። I don't care፣ ዋላ ወዲ 60፣ ዋላ 18 ከምጽእ ክእል እየ። ሃይ ጆሲ፣ ከመይ ቀኒኻ? ኣለና ኣሮን። ጽቡቕ፣ ኩሉ ድሕሪ ምህላው። ምህላውና እንደሞ ጨው ስኢንናሉ ኣሮን። ተኾንካ ጆሲ። ደሓን ዶ ነበርካ? እንታይ በጃኻ። ህይወት ሓንሳብ ሓንሳብ ተድክመካ እያ። ቁሩብ ዕርፍ ኣቢልካ ኸኣ መንገድኻ ትቕጽል። ኣብዛ ዓለም እዚኣ ዕረፍቲ ኣሎ ዶ ትብሎ ኢኻ? ሶሪ፣ ከምዚ ናይ ተስፋ ምቑራጽ ስምዒት እዕዘበልካ ኣለኹ። ያ፣ ሕጅስ ናብኡ ገጸይ። ንዓ፣ ንዓ ጆሲ፣ ንዓኻ ከምዚ የጸብቐልካን። ወላዲትካ መጺኣ ኣላ። ንመርዓ እንዳተሸባሸብካ። ኣሮን፣ ነገር እንደሞ ሒዛትለይ መጺኣ። እንታይ ነገሩ? ክላ፣ ስቕ ኢልካ እዩ በጃኻ ናተይ ነገር ዕንክሊል እዩ። ዕድለይ ክኸፍእ። ንዓ፣ ንዓ ጆሲ፣ ዓኺልካ ጡፍ በሎ። እዚ ኩሉ ዓቕልኻ ኸ? ኣታ ኣሮን፣ ካብዞን ኩለን ኣዋልድሲ ጥር ኢላ ዓርኪ ሰልያ ክተምጽለይ፣ ኣነ ካብ ነገር ክሃድም፣ እቲ ነገር ደድሕረይ ክመጽእ። ፋንኩሉ። እንታይ ኢኻ ትዛረብ ዘለኻ ወደይ? ገርመካ። እንታይ ኣለካ እሞ ካብ ከምዚ ዝውድቕ? ብዙሓት ለባማት ኣሕዋትካ ኣለዋኻ እኮ ንሓዳር ዝኾና። ንምንታይ ኣብ ኣዴኻ ትወድቕ ኣለኻ? ኣበይ ኣለዋ? ኣበይ ኣለዋ ኣሮን? ኣለዋ። ኣለዋ እንዴ ዝብለካ ዘለኹ። እንታይ ኮንካ ኢኻ ከምዚ ኢልካ ዓቕልኻ ተጽብብ? ምህላው ደኣ ኣለዋ። እዋይ ዮሴፍ። ንጓልሲ ሰብ ከምጸለይ ይጽበ ኣለኹ። ኣሮን፣ እዚ ንዓይ ክልተ ሞት እዩ። እዋይ ንድሕሪት። ስምዐኒ ጆሲ፣ መጀመርታ ከምዚ ጌርካ ዓቕልኻ ኣይተጽብብ። ካብቲ መስመር ናይ ደቂ ኣንስትዮ ብዙሕ ኣርሒቕካ ስለ ዝጸናሕካ እኮ እዩ ጸገም። ኖ፣ ኖ፣ ኖ። ናብቲ ናይ ጅንጀና ህይወት እሞ ክንምለስ ኣለና። እንታይ ማለት እዩ በይንኻ ዕውንውን? እሱ ደኣ ኣበይ ክተርፍ ኢልካ ኢኻ። ብዝኾነ እንታይ ክብለካ ደልየ? ሰሌ ኸ ነዛ ቆልዓ ዝበልካኒ ይውደኣላ ድዩ? ባዕሉ ይፈልጥ። እንታይ ይፈሊጥሉ ኢልካኒ ኢኻ? እሞ ንሰሌ ድየ ይዛረቦ? ግደፈሉ ዘይብሎ። ኖ፣ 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 ኖ። ከምኡስ ጽቡቕ ኣይኮነን። እሱ ንመርዓ እንዳወደአ ሕጂ መጺኣ ንኾልፎ ዓገብ እዩ። እንታይ ዝበልዎ ስንክሳር መንገዲ እዩ ወደይ። ጆሲ ግን ንሱዚ ትፈትዋ ኢኻ ሓቀይ? ኣሮን፣ ብዛዕባ ሱዚ ምዝራብ እንዶ ግደፍ። እንታይ ኢኻ ኮንካ እታ ጆሲ? እታ ሓቂ እንዶ ደርግሓዮ። ሓቂ ክነግረካ ኣሮን፣ ልበይ ቦታ ሂብዋ ኣሎ። ካባይ ክትርሕቕ ኣይደልያን እየ። ምስኣ ክኸውን ከለኹ ዝኾነ ዝስምዐኒ ኮምፈርት ኣሎ። ፈትያ ኣለኹ ማለት ድዩ? ካብዚ ንላዕሊ ደኣ እንታይ ደሊኻ? ፈቲኻያ ኣለኻ። ጆሲ፣ ካልእ ገልጠምጠም ከይበልካ ነዛ ቆልዓ ቀልጢፍካ ወድኣላ። ክላእ፣ ኣታ ኣሮን ኣደይ ኣይትቕበላን እያ። እዋ፣ ንዓባ ጆሲ፣ ሓዳር እኮ ንዓኻ እምበር ነዴኻ ኣይኮነን። ኣሮን፣ ህይወት ኣብ ከምኡ ወዲቓትና። ንዓ፣ ንዓ ጆሲ፣ ንዓይ ካብ ውድቀት ኣተሲእኻስ፣ እስኻ ሕጂ ብዛዕባ ውድቀት ክዛረብ ኣየጸብቐልካን። ነዛ ቆልዓ ትፈትዋ ተኾንካ፣ ነዴኻ ኣሚንካ ወድኣላ። ብቐሊሉ ትኣምን ሰበይቲ ኣይኮነትን በጃኻ። ንዓ እንዶ እዚ ቀምሻ ድዩ ሓምኪልን ጸወታ ግደፎ። ርግእ ኢልካ መንገድኻ ናዲ። እዚ ንሰብ ኢልካ ምንባር ንዓ ናብ ሽግር የእትወና ኣሎ። ኣይኮነን ከኣ እታ ጓል ሓወይ ኣላትካ እንዶ። እሳን ጠባያን መልክዓን እንታይ ከተውጸላ? ኣሮን ዘይትገድፈና ኢኻ። ሕንጫል ቆልዓ እንታይ እየ ክገብራ? ንዓል ኣቡኽ። ኣብዚ መጻወቲ ሰብ ባኹና። ስምዐኒ ዝሓወይ፣ ናይ ግድን ዲኻ ሕጂ ክትምርዖ ዘለካ? እንታይ ማለትካ እዩ? እዛ ጉዳይ ናይ መርዓ ንዝመጽእ ዓመት ተተሰጋግራ ምሓሸካ። ከም ዝርእየካ ዘለኹ ግን ኣብ ሕማቕ ክትወድእ ኢኻ። እሱ ድሓን ናባይ ግደፎ። እስኻ ጥራይ ናብ ሱዚ ከይትቐርብ። ኣንታ ወዲ፣ ሱዚ ተድልየካ ተኾይና ሃየ ወድኣላ። ተዘይኮይኑ ግን ሕዛእትኻ ድያ ኣይትቕረባ ዋላ ኣይትተንክፋ ትብለኒ ንዓይ ስኻ። ሳቤላ። ኣቤት። ዋእ፣ ገሪምኒ። እንታይ ገሪሙኪ? እዚ ኩሉ እዋን ኣበይ ነይርኪ ደኣ ሕጂ ትድውልለይ? እንታይ እሞ ጸገም ኣለዎ ድዩ? ደሓር ከኣ ዘይብዘይጠቅም ኢና ተባኢስና። ንሱስ ሓቅኺ። ከመይ ኣለኺ ኸ? ጽቡቕ፣ ኣምላኽ ይመስገን። ከመይ ኣለኺ እስኺ? ደሓን እየ፣ እግዚኣብሔር ይመስገን። ኪንግኺ ኸ? ሰሊቲ ኣሎ። ጽቡቕ ኣሎ። ብሓንሳብ ኣለኹም? ክሳብ ሕጂስ ዋ። ዋው፣ ብጣዕሚ ጽቡቕ እምበር። ክሳብ ሕጂ ብሓንሳብ ተለኹም ደኣ ብሕጂ እውን። ሕጂ እኒሞ ጸገም መጺእትሊ ሄመይ። ናይ ምንታይ ጸገም? ንሰልየ ንመርዓ ክንውድእ እናበልና፣ ስድራ ከኣ በዚ ካልእ ሰብ ኣምጺኦምለይ። ሓፍተይ፣ እዚኣ ደኣ ግናይ እንድያ። እሞ ኸ ደኣ? ኣብ መንጎ ተቐርቂራ፣ ባባ ኸኣ ጸቕጢ ኣብዚሑለይ። ክመጽእ የብለኒ ኣሎ። እሞ ንስኺ ኸ? ኣየናይ ዘሎ ምርጫ? ኣነ ደኣ ሰልየ። እሞ ብኣ ድረቒ። ንምርጫ ስድራኺ ክትብሊ ጽባሕ ኣብ ዘይከውን ነገር ከይትወድቂ። እንድዒ በጃኺ ሄመይ። ካብ ፍቓደይ እንተወጺኺ ኣይኮነን ኢኺ እናበልኩ እዩ ዘጨንቐኒ ዘሎ። ክላእ። ስድራና ኸኣ ኣብዚኣ እንድያ ዘላቶም ጸገም። ከበድቲ ቃላት ገይሮም እዮም ዘፈራርሑኻ በቃ። ግደፍዮ እባ። ስምዕኒ ሳቤላ፣ እቲ ዝመጽእ ህይወት ንስኺ ኢኺ ክትነብርዮ፣ ስድራኺ ኣይኮኑን። ስለዚ ርግእ ኢልኪ ዘዋጽኣኪ ወስኒ። እንድዒ በጃኺ። ንስኺ ኸ እንታይ ትብሊ? ብስድራ ዝመጽእ ዋላስ ባዕልኻ? እዋ። ኣቲ ሳቤላ፣ ንስኺ ኢኺ እኮ ክትነብርዮ እቲ ህይወት። ባዕልኺ ተምጽእዮ እምበር። በቃ ኣይትጨነቒ። ኣጎር ዴይ ኤንድ ናይት ዲፕ ሞይስቸራይዚንግ ክሪም ካብ ኣሊቨራ፣ ቫይታሚን ሲ፣ ቫይታሚን ኢን ካልእ ኦርጋኒክ ዝኾነ ባተርን ተዋጺኡ ዝተዳለወ ኮይኑ፣ ቆርበት ገጽና ክለምጽ፣ ወላህላህ ዝብል ምስሊ ክህልዎን ተፈጥራዊ ጽባቕኡ ከይጥፍእን ዝሕግዝ ምግቢ ቆርበት እዩ። ብዘይካዚ ብዕንፍሩር ዝፍጠር ምልክታት ኣብ ቆርበት ደረቕ፣ ኣራግ፣ ፋሕሻው፣ ዝቀራረፍ፣ ቅብኣት ዝበዝሖ ወይ እውን ረቂቕን ኣዝዩ ተኣፋፍን ብሜክኣፕ ወይ እውን ብሙቐት ኮነ ብጸሓይ ዝህሰ ቆርበት ምስ ዝህልወና ንመዓልቲ ክልተ ግዜ ንግሆን ምሸትን ብምቕባእ ቆርበትና ጥዕና ንኽረክብ ከም መግቢ ኮይኑ ዘገልግል ፕሮዳክት እዩ። ኣልኮል ኮነ ጨና ዘይብሉ 100% ኦርጋኒክ ብምዃኑ እውን ኣብ ቆርበትና ዝፈጥሮ ዝኾነ ዓይነት ጸገም የለን። ኩሉ ዓይነት ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ ክትገዝኡ ወይ እውን ብብዝሒ ከተከፋፍሉ ምስ ትደልዩ ዌብሳይት ኣድራሻና ወይ እውን ካብ ፕሌይ ስቶር ኣጎር ኣፕ ተጠቒምኩም ክትእዝዙና ትኽእሉ። ስማዕ እንዶ ሰሌ፣ ጆሲ ደኣ እንታይ እዩ ዝብል ዘሎ? ኣታ እቲ ወረ ከ ናባኻ ዶ ኣምጺእዎ? በቃ ኣዋጅ ገይርዎ። ነንዝረኸቦ ድዩ ክነግር? እንታይ ድዩ ነጊርካ? እስከ ንገረኒ። ሓቂ ዘረባ እኳ ንሱ ዝደለየ ይመስለኒ ዘሎ። ኣታ ግደፎ እንዶ፣ ቆልዓ ኣይኮነን ብዘይ ድሌቱ ጆሲ ዝጓዓዝ። ደሓር ከኣ እስኻ ወይ ናቱ ጸግዒ ኩን ወይ ናተይ ጸግዒ ኩን። ኣነ ደኣ ናይ መን ጸግዒ ክኸውን? ክልቴኹም እኮ የሕዋተይ ኢኹም። ደሓር ከኣ ጆሲ ዘይኮነ፣ እዚ ነገር እዚ ኣዲኡ እያ ኣጒዳቶ ዘላ። እሱ ኸኣ ይስሕና። ኣዋልድ ከም ተሳእናስ ኣብታ ኣነ ዝጠመትኳ ይጥምቱ። ከመይ ዓይነት ስድራ እዮም እዚኦም? ሕሰቦ እሞ፣ ካብ ጽላለ ወጺእናያስ ተገልቢጡ ኸኣ ንዓና ከጸልለና? ንዓ፣ ንዓ ሰሌ። ከመይ ድዩ ነይሩ እቲ ናተይ ተራ? ንስኹም ዓበይቲ ኢኹም። ቀስ ኢልኩም ተራዳድኡ። ከምኡ እዩ ክሕሸኩም። እታ ግደፎ እንዶ፣ ዕድሜና ንገረና ኣይበልናካን። ምስዚ ምርድዳእ ዝበሃል ነገር የለን። ኣብ ካልእ ከይተበጻሕና ኢዱን እግሩን ጥራይ ክእክብ ኣለዎ። እሞ ንዓ እንዶ እታ ሰሌ፣ እስኻ ትሓይሽ። ትፈልጣ ቆልዓ ተልያትካ እንዶ ጥዕይቲ ኣምጽኣሉ። ኣየምጽኣሉን እየ። ሞይተ ኣየምጽኣሉን እየ። ጥዑይ ዘይኮነ ሰብ ጥዕይቲ ጓል ሰብ ኣየምጽኣሉን እየ። ኣሮን፣ እዚ ናይ ኣዲኡ መመኽነይታ ኢሉ ዘምጽኦ ዘሎ ሓሶት እዩ። ንሳቤላ ቅድም እዩ ዝጥምታ ነይሩ። ኣደይ ዶ ገለ ኢልካ ምሳይ ሽጣራ ኣይሰርሕን እዩ። ኣነ ኸኣ ዝገርመንስ፣ እታ ኣዲኡ ኸ እንታይ ኮይነ ኢላ እያ ጥር ኢላ ናብዛ ናትካ ዝመጸት በጃኻ? ኣታ ንሱ እዩ ሽጣራ ገይሩ እንጢርዋ። ኣነ ኸኣ ከመይ ገይረ የንጥሮ ከርእየካ እየ። እንቋዕ። እዚ ህይወትናስ ከጽልእ። ኣሮን፣ ኣፍካ ሓዝ ሕራይ። ዘጽልእ ህይወት የብለይን ኣነ። ኣነ ፐርፌክቶ እየ። ኦ፣ ኣነስ ብሓፈሻ እየ ዝዛረበካ ዘለኹ። እዚ እኮ ቀሊል እዩ ኣሮን። ዓርኪ ከም ዘለዋ ምሽ ይፈልጥ ኣሎ? ይገድፋ። ክንደይ ዲና ገዲፍናሎም? ሓደ ነገር ክነግረካ፣ እዚ ብሽም ኣዲኡ ገይሩ ዘመኽኒ ዘሎ ጆሲ ወሳኒ ሰብ ኣይኮነን። ብሓጺሩ ሰብኣይ ኣይኮነን። ንዓኻ ከማን ለኪምካ። ስቕ ኢሉ ሓደ ሽንቲ ሕርይቲ እዩ። ተኸታተል። ቧዕ። ብእውነት ኣብዚ ሕጂ ኮይነ ክዝክሮ ከለኹሲ ብጣዕሚ ንዓኻ እዩ በዲልካ ከማን። ደሓን እየ። ብዝያዳ እዚ ጉዳይኩም ናብ ዝገደደ ነገር ከየምርሕ ስክፍታና እዩ። ኣታ ወዲ፣ ናብ ዝገደደ ኣይከይድን እዩ። ባዕለይ መስመሩ ከትሕዞ እየ። ማለት እዚ ክብለካ ከለኹ ኣይትጋደፈኒ። ኣብ መንጎ እቱ እንዳበልካ፣ እቱ ውፅእ እንዳበልካ ተኸታተል። ኣለኹ ኣነ ደኣ ናበይ ክገድፍ? በቃ እሞ፣ ችርስ። ፋሚሊ እንታይ ኢሎምኺ? በቃ ኣይንሰምዓኪን ኢና፣ ወዲእናዮ ኢና ኢሎምኒ። በጃኻ ጆሲ ሓግዘኒ፣ በጃኻ ንስኻ ተረዳእኒ። ኣነ እሞ እንታይ ክሕግዘኪ ሳቤላ? እንድዒ፣ በጃኻ ወላ ዓርኪ ኣለዋ እንዶ በሎም። ምስ ሰሌ ካብ ሻሂ ምስታይ ወፃኢ ዝገበርኩሞ ነገር ኣሎ ድዩ? ወሪዶ፣ ተንኪፉና ከማን ዘይፈልጥ ስራ። ሳቤላ፣ ዘይእመን ነገር ኣይትዛረቢ። ናይ ብሓቂ ኣብ ቅድሚ ኣምላኽ ምስ ክብረት እየ ዘለኹ። እሞ ደሓን፣ ወይ ንሰሌ ወይ ከዓ ንፋሚሊ ክነእምኖም ንፍትን። ሰሌ እሞ ፈጺሙ ይሰምዓናን። ንስድራ ጥራይ ኢና ክነእምኖም ንኽእል። ሓቀይ ኣስመሮም መጽእ ኣሎ። ምስ ማዘር ብቴሌፎን ክዘራረቡ ዝሰማዕክዎ መሲሉኒ። እዋ፣ መጽእ ኣሎ። በቃ ደሓን። ንሱ ምስ መጸ ኮፍ ኣቢልና ከነረድኦ ንፍትን። ኣረ፣ ጽቡቕ። ግን ሳቤላ፣ ኣነ ይሕሸክን ብዛዕባ መጻኢ ዕድልኪ ጽቡቕ ጌርካ ሕሰቢ። ጆሲ፣ ኣነ ንሰሌ ክጠልሞ ኣይክእልን እየ። እዚ ኩሉ ጽቡቕ ገይርለይ። ሳቤላ፣ ሰሌ ዝገበረ እንተገበረልኪ ኣብዚ ከንብረኪ ዝኽእል። ኣነ በይ ከንብረኪ ክእል ጠፋእኪ ይብልኒ። ጆሲ፣ እዚ ኩሉ ሰሌ ጽቡቕ ነገር ገይሩለይ ኣብዚ ሕጂ ሰዓት እንድሕር ጠሊመዮ፣ ጽባሕ ንግሆ ኣነ ምሳኻ ጽቡቕ ሓዳር ገብር ኢልካ ትሓስብ? በጃኻ ጆሲ፣ ብጥቕሚ ትግዛእኒ። ኣነ ክርድኣኪ እኽእል እየ ሳቢና፣ ግን ስድራ ግድን እንተኢሎምስ እንታይ ኢና ክንገብር? እንድዒ! ዋእ! ጭንቀት! እንድዒ በቃ! በቃ ደሓን ሕጂ ትጨነቒ። ንኹላትኩም ኩሉ ቀሊል እዩ። ሰላም ሰሌ፣ ከመይ? ሰላም፣ ደሓን ዶ? ደሓን ኢና፣ ጽቡቕ። ኮፍ ዶ ክብል? ኮፍ በል። ኦኬ። እንታይ ኢኻ፣ ደሓን ዲኻ? ደሓን እየ ሰሌ ሓወይ፣ ከም ኣሕዋት ክንዘራረብ ደልየ ኣነ ንስኻ። ናይ ደሓን? ናይ ደሓን እዩ። ቁሩብ ብዛዕባ ሳቤላ ክዛረበካ ደልየ። ኣብዚ ኣለካ ወግዒ። ንስኻ ደኣ እንታይ ይምልከተካ ኢኻ ብዛዕባ ሳቤላ ትዛረብ? ማለተይሲ? ኣታ እንታይ ማለተይ ማለተይ ትብል? ዋ፣ እንታይ ኢኻ ክትዛረብ ደሊኻ? ዕንጉለ? ሰሌ ሓንሳብ እሞ ኣይተሃወኽ። ተዛረብ ሕራይ። ማለት ሰሌ ሓወይ፣ ኣነ ንዓኻ ይሓልየልካ እንድየ። እቲ ጉዳይ እቲ ኸኣ ብስድራ ዝተወድአ ጉዳይ እዩ። ሕጂ ንስኻ መንጎኦም ኣይትእተዎም። ንግደፎም ንዕኦም። ኣታ ከመይ ንዓል ዲንኩም ተኾንኩም ስድራ ኢኹም? መን ድዩ መንጎ ዝኣቱ ዘሎ? ኣታ ሰሌ ሓወይ፣ ሳቤላ እውን ክትፈርሓካ እያ ንዓኻ እምበር ዳርጋ ሕራይ ኢላትኒ እያ። ኣታ ናይ መን ኣዴኻ መሃያ ኢኻ እስኻ? ሰሌ ሓወይ፣ ኣታ ሰዓት ንዓል ዲንካ። ውይ! ተስእ! ተስእ! እስኻስ ናይ መን ኣዴኻ ስድራ? ከርእየካ እየ በል። ዘዘርከበ በዛ ቆልዓ ክዛረብ? ዋይ ሰሌ፣ ዋይ ሰሌ። ኣህ! ወድዛ መሓዮ ከርእየካ እየ በል። ደሓን ዝኾነ ከሰብ ደይሰዱ። እዝስ ተዛሪቡ ይክእል? ሓቆ ጆሱ ተጸጊሙ። ሪሄመይ፣ እንታይ ደኣ ገጽኪ ጽቡቕ የለን። ይበለይ፣ ሎማዓንቲ እኮ ግድን ክረኽበካ ስለ ዘለኒ እየ መፅየ እምበር፣ ተጸሊእኒ እዩ ዘሎ። ኣባይኪ፣ ይህ ከመይ ጌርኪ? ደይ፣ ስቕ ኢላ ቀጨውጨው ኢላትኒ ኣላ ንእሽተይ። ከመይ ድዩ ጌርኪ? ኣይተጨነቕን እንዶ ንገርኒ። ዘጨንቕ እኮ ኣይኮነን ኣታ ይበለይ። እሞ ሕክምና ዘይወስደኪ? ደሓን እየ እኮ እታ ይበለይ። ሕክምና ገለ ዘድልዮ ኣይኮነን፣ ሳክት ስቕ ኢላ። ደሓን፣ ደሓን። ገዛ እሞ ንኺድ፣ ባዕለይ ጥዕምቲ ቡን ኣፍሊሐ ከስትየኪ እየ። እንታይ? ቡን ከተፍልሓለይ ናይ ብሓቂ? ዋይ፣ ኣቲ ሊሄመይ፣ ቡን ኣይኮነን ካልእ እንድዩ ዝግባኣኪ ንዓኺ ደኣ። ኣቑሑት ቡን ኣለካ ዶ? ካብ እንዳ ጎረቤት ይልምን። ቡናና ሰቲና፣ ድራርና ተደራሪርና፣ ሒዘኪ ብዛ ዓራተይ ጥቕልል። ኣታ ኢቨን፣ ሓሚመ ኣለኹ እንዳበልኩኻ። ኣቲ ሊሄመይ፣ ደሓን እንዲኺ ዘለኺ? ደሓን ገዛ ወሲደ ኸኣ ባዕለይ ጥዕምቲ ቡን ኣፍሊሐ፣ ዕምባባ ጌርና፣ ብሽኮቲ ገለ፣ ንሳ እያ መድሃኒታ። እንታይ ዲኺ ሓሚምኪ? ኣይርድኣካን ድዩ? ናይ ኣዋልድ ሕማም ትፈልጦ ዶ? ዋይ፣ ወሪድኒ። እንታይ ኸ ናይ ኣዋልድ ሕማም ኢልካ ዘረባ? በቃ መውስኦ በል። ስቕ ደኣ ዘይጥዕም ኣቲ ሊሄም። ቺርስ እንኪ መስተይ። ቺርስ። በኹሪ ፍቕረይ ዝጀመርኩላ፣ ብመልክዕ ጠባያ ዓይነይ ዘውደቕኩላ፣ ኣብ ልበይ ዘላ ሓንቲያ ኣኻ፣ ኣየይ፣ ንፍቕሪ ንናብራ ዝምነያ ሓንቲያ ኣኻ፣ ኣየይ፣ ንፍቕሪ ንናብራ ዝምነያ። ሃሌሚ። ድንግል ነብሳ ወይዘሪት ዋሕለለት፣ ብተባዕታዊ ሙቐት ዘይተበከለት፣ ዝያዳ ናተይ ናይ ፈለማ ፍቕረይ፣ ምልኣተ መልክዕ ቆንጆ ጓል ሃገረይ፣ ሰስንለይ ካልእ ኣይደልን መን ኣሎኒ፣ ተላዘብኒ ካቲመይ ብሩረይ፣ ሰስንለይ ካልእ ኣይደልን መን ኣሎኒ፣ ተላዘብኒ ካቲመይ ብሩረይ። Thank you, ሄቨነይ። እዋ፣ ንዓይ thank you። ሰላም ድዩ? ከመይ? ምን ሰላም አለ አንቺ እያለሽ? ተይመልእለይ ኢለኪ። ለራስሽ የሌለሽ እንዴት ለሰው ታስቂኝ እባክሽ። ሓጻር፣ ንምንታይ ደሊኽኒ ክትነግርኒ ትኽእሊ ዶ? ይኸውልሽ፣ ለምን እንደፈለግኩሽ ታውቂያለሽ? ለአንዴና ለመጨረሻ ጊዜ ልነግርሽ ነው። አንቺ ለሰሌ የምትሆኚ ሰው አይደለሽም። ዋ። ይሄን ማንም ያውቃል፣ አንቺም ታውቂያለሽ። ለምንድን ነው በሱ ገንዘብ የምትጫወቺው ግን? ደፋር፣ እንታይ ይምልከተኪ? እንዴ! ብዛዕባ ሰሌ ንዓኺ እንተ ኣእቲኪ ክስኺ ንዓይ ከምኡ ክትብሊ። እንደሱ ልትይኝ አትችይም። ስለ ሰሌ ከኔ በላይ የሚመለከተው ሰው የለም። እሺ? ስለሚመለከተኝ ነው ማነጋግርሽ። ናትኪ ድፍረት እኮ ግርም እዩ ዝብለኒ በቃ። አዎ፣ ህፃን ነሽ አንቺ፣ አልበሰልሽም። ስለዚህ ግርም ይልሻል። ሰው ለሚፈልገው ነገር ዋጋ ሲከፍል ግርም ይልሻል። እንታይ መዓት እዩ? ዓርኪ ሰሌ ምዃነይ እንዳፈለጥኪ እንታይ ክትገብሪ ኢኺ ብዙርያኡ ዕንይንይ ትብሊ ዘለኺ? ለእሱ እንደማትሆኚ በደንብ ስለማውቅ፣ በጣም ስለምወደውና ስለማከብረው ይሄን ታውቂያለሽ። እንታይ መዓት እዩ ወደ? እና ደግሞ አንቺ ከእሱ ጋር መቼም አትዘልቂም። ኣነስ ኣይውድእን እየ ምስ ሰሌ? አዎ አትዘልቂም፣ ነገርኩሽ እኮ። በመጀመሪያ አልበሰልሽም። ለምን እንደምትቸኩይ እኔ አላውቅም። በዚህ ላይ እዚህ እዛ የምትይው ነገር አለ፣ ስለማታገናዝቢ ማለት ነው። በጣም ገና ነሽ። እንታይ ይምልከተኪ ንዓኺ? ኣይምልከተክን፣ ህይወተይ እዩ እዚ። ነገርኩሽ፣ ስለ ሰሌ ከኔ በላይ የሚመለከተው ሰው የለም። ለዛ ነው የምነግርሽ፣ ብትሰሚኝ ይሻልሻል። አያስቅም፣ የሚያስቅ ነገር አይደለም። ብዛዕባ ሰሌስ ልዕለይ ንዓኺ ይሕመኪ። ኡፍ፣ ሳቤላ በእናትሽ፣ አንቺ ምንም ያልተረጋጋሽ ልጅ ነሽ። ልሂድ እኔ፣ ነግሬሻለሁ። ለማንኛውም ቻው። ዶንጌ ከማን። እንታይ መዓት እዩ ወደ? ገለ እኮ ክመፀኒ እዩ መወዳእታ ደኣ። ሄሎ ሰሌ። ሄሎ ኣልማዝ። ከመይ ቀኒኻ? ደልየካ ነይረ፣ ኣበይ ኣለኻ? ግደፍኒ እስኪ በጃኺ ኢለኪ። ኣይጥዕመንን እዩ። ፕሊስ፣ ብዙሕ ግዜ ኣይወስደልካን እየ። 10 ሚኒት። ኣይጥዕመንን እዩ እኮ ኢለኪ። ጥዕና ኣለዎ ድዩ እዚ? ኩሉ እንዲና ገዲፍናዮ ነይርና። ናብ ዝሓሸ ህይወትና በፂሕና። ሕጂ ኸኣ እዛ ዲያስፖራ መፂኣ ኣላ። እንታይ ክኸውን ህይወትና ኣይፈለጥናን። ኦፋ! እዚ ኸ እንታይ ይደልየኒ? ሰሌ ኣበይ ኣለኻ? እንታይ ይምልከተካ? ንሱስ ሓቅኻ ኣይምልከተንን እዩ። ግን ደልየካ ስለ ዘለኹ እየ። ናባይ ገጽካ ከይትድውል ሕራይ። እዚ ወዲ እዚ እንታይ ኢና ክንገብሮ? ሰልዬ፣ ሰልነት። እንዴት ነህ? ቤዛ፣ ዘምጽኣኪ ጌርኪ ትኽል ክውጽለይ። ለምን? ዝመጽእ ጋሻ ስለ ዘለኒ ዘምጽኣኪ ጌርኪ ውጽኢ። እንዴ፣ እንደዚህ አይባልም ሰኒ። ቢያንስ እረፍት ላድርግ። ውሃ ጠጥቼ፣ ቡና ጠጥቼ ምናምን እሄዳለሁ ቀስ ብዬ። እንታይ ክደሊኽኒ? እንዴ፣ ምንድን ነው የሚያጣድፍህ? ለምን ነው የምትቸኩለው? ኣቲ ቤዛ ጋሻ ኣለኒ እኮ እብለኪ ኣለኹ። ዋዕ፣ ሕማም ዝኾነ። ሎሚ ብእውነት ክጭክነልኪ እየ። ማራ ተብዝሕዮ ኣለኺ። ኣብ ህይወተይ ሕልኽላኽ ትፈጥሪ ኣለኺ። ቤዛ! ምን ሆነሃል ሰሌ? ምን ሆነህ ነው? ዋዕ። ምን አይነት እንግዳ ቀጥረህ ነው? ሴት ናት? ወንድ ነው? እንታይ ይምልከተኪ? ሴት ናታ? ወዲ እዩ፣ ብስራሕ ኢና ከዓ ንራኸብ ዘለና። እኔ እሱን መች አጣሁት? ሰልዬ ልንገርህ፣ አዳምጠኝ። እንታይ ከዳምፀኪ? ሰልዬ፣ የኔ ጀግና፣ እውነት እኔ ላስቀይምህ አልፈልግም። እንደዚህ አትከፋ። ቤዛ፣ ኢድኩም ኣቱ። እንታይ እዩ ዘድልየኪ ዘሎ ካባይ? ትንሽ ብር እንድታበድረኝ ፈልጌ ነበር። ንምንታይ ዝኸውን እየ እሞ ኣነ ክህበኪ ገንዘብ? ያስፈልገኛል፣ በጣም ያስፈልገኛል ሰልዬ፣ ፕሊዝ። ክንደይ ዝኸውን እዩ ክትብሊ ዘለኺ? 200 300,000። 300,000? 300,000 እኮ ነው ክትብሊ ዘለኺ። ኧረ ሰሌ፣ ምን ሆነሃል? ይሄ ለአንተ በጣም ቀላል ነው። እንታይ ዲኻ ክትገብርሉ? ባንክ ዲኻ ክትከፍቲ? መቼ እንደምመልስልህ ጠይቀኝ፣ እመልስልሃለሁ በቃ። ዋ፣ እሱን ነው የምልህ። 300,000 ኣይምለስን እዩ፣ ኣይምለስን እዩ። ሰሌ ይሙት፣ ይኸው። ኣንቲ ግደፍዮ እንዶ ኣይምለስን እዩ። ፕሊዝ፣ ሰሌ፣ ሓንሳብ፣ ልንገርህ። ሓንሳብ፣ ሓንሳብ፣ ሓንሳብ። ሄሎ። ኦኬ፣ ንዒ፣ ንዒ፣ እተዊ። እተዊ። ቤዛ፣ እንዳበልኩኺ። ባ፣ መፂኣ ጋሻ ኣላትኒ ኢለኪ ምሽ? ግደፍና በጃኺ ኢለኪ። እንደውም አያታለሁ ማን እንደሆነች። ኣቲ ንዒ ስምዕኒ፣ ስምዕኒ፣ ኣካውንት ስደድለይ ክሰደልኪ እየ። ኣቲ እዛ ግዜ ተጠቀምላ ንዒ በጃኺ ውፅለይ። ማዓረይ መፂኺ? ሰላም፣ እንዴት ነሽ? ቤዛ እባላለሁ፣ የሰሌ ጓደኛ ነኝ። ደሓን ኢና፣ ደሓን ኢና። ቢዚ ገይረኪ ምሽ፣ ኣዲስ ኣበባ ከምኡ እዩ ትበለኒ። ቤዛ፣ ሻሕ በልለይ ሕጂ። እንዴ፣ ሰሌ፣ እኔ ነገርኩህ አልሄድም አልኩህ አልሄድም። እንዴ፣ እቲ ዘድልየኪ ለምን አይታዘዙኝም? ገንዘብ እንዲኻ ኣለቃሕኒ ትብልኒ ዘለኺ? እወ። እሞ ክህበኪ ኣካውንት ስደድለይ ኢለኪ ኣለኹ። ንመጀመርታ ኢለ ሰብ ዝሕግዝ ዘለኹ። አይደለም፣ እኔ አሁን እዚህ ቁጭ ብዬ እንድትልክልኝ ነው የምፈልገው። ማዓረይ ኣለኹ ዶ? እንታይ ደኣ ቁሪ ገለ ምነታት ኣየብለክን። ዋላ ከምዚ እንዳገበርናስ ተስፋ ኣይትቆርፅን ኢኺ? አልቆርጥም እኔ። እንታይ ኮይና? ደሓን ድያ? ኣንቲ ቅድሚ ሕጂስ ገንዘብ የለቅሓ ነይረ። ሕጂ ኸኣ ገንዘብ ደልያ። እሞ ትሽገር ተኾንካ ኣነ ዘይህበልካ። እዋ፣ ብኾናትል እንዲ ኣዚዛ። ደሓን እሱ ናባይ ግደፍዮ። በቃ፣ ማናት እሷ? ዋ፣ ቤዛ፣ ንዒ በጃኺ ኣይምልከተክን እዩ። ዋ፣ ንዒ ሰላሕ ኢልኪ ውፅለይ። ከመይ ኣብ ህይወተይ ትኣትውኒ ኣለኺ? አልሄድም፣ አልሄድም። እዚህ ነው መቀመጥ የምፈልገው። በቃ፣ ንሕና ክንከይድ ኢና። በቃ፣ ንዕናይ ማዓረይ፣ ንኺድ። እኔም እሄዳለሁ እንጂ፣ እኔም ካንተ ጋር ነኝ። ንሕና ክንወፀልኪ ኢና። ቤዛ።